ሰላም፣ ከመይ ትኾኑ? ሮቤል እዩ። ናይ ሎማዓንቲ ቱቶርያል ዝኸውን ኣብ ፍለሽና ኮፒ ክንገብር፣ ኮፒ ጌርና ናብ ፍለሽና ፔስት ክንገብር ወይ ድማ ኣብ ፍለሽና ዘለዉ ትሕዝቶ እውን ክንድምስስ ክንብል ከለና ዝኣበልና ግዜ ኣሎ ማለት እዩ። ኮፒ ንኸይንገብር እና ንሱ ጸገም ንሱ ከመይ ጌርና ክንፈትሖ ንኽእል ኢና ዝብል እየ ከርእየኩም። ሕጂ ኣብ ናተይ ፍለሽ፣ እዛ ፍለሽ እዚኣ ኣብዚ ራይት ክሊክ ኢለ ዲሊት ዝብል መማረፂ የብሉን። ኣብዚ ዋላ እዚ ሒዘ ዲሊት ኣብ ዝብል ኮምፒውተር ተፀቐጥኩ ምንም ክድልት ኣይኽእልን እዩ ማለት እዩ። ራይት ክሊክ ኢለ ኮፒ ምግባር ይኽእል እየ። ካብዚ ኮፒ ኢለ ናብ ካሊእ ቦታ ፔስት ምባል ይኽእል እየ፣ ካብ ፍለሸይ ማለት እዩ። ነገር ግን ካብዚ ቦታ እዚ ግን ኣነስ እዚአን እኒዋ ራይት ክሊክ ኢለ ኮፒ ክብለን እየ። ናብዛ ፍለሽ ከይደ ራይት ክሊክ ኢለ ፔስት ዝብል ክብል ተለኹ እንታይ ዓይነት እዚ "The disk is write protected" ይብለኒ ማለት እዩ። ስለዚ ከምዚ ዓይነት ጸገም ከጋጥመኩም ከሎ ብምንታይ ክፍታሕ ይኽእል ዝብል እዩ ማለት እዩ። እዚኣ ርእይዋ፣ "The disk is write protected" ትብል ማለት እዩ። ስለዚ ተን ስቴፕ ኣብዚኣ ጽሒፈልኩም ኣለኹ። ናይ መጀመርታ CMD ንኸፍት፣ CMD ከም ኣድሚኒስትራተር ማለት እዩ። ስለዚ ስታርት ትጸቕጡ እሞ CMD ሰርች ትገብሩ። ካብኡ ሓደ እንታይ ክትገብሩ ትኽእሉ ኢኹም? ኮንትሮል ሺፍት ኢንተር ተልኩም ራን ኣዝ ኣድሚኒስትራተር ማለት እዩ። ወይ ድማ ራይት ክሊክ ትብሉ፣ ራን ኣዝ ኣድሚኒስትራተር ትብልዎ። CMD ኮንትሮል ሺፍት ኢንተር ተይለዮ የስ ትብልዎ ፍቓድ ስለ ዝደሊ፣ ካብኡ ከምዚ ዓይነት የምፀልኩም ማለት እዩ። ወይ ድማ ራይት ክሊክ ጌርኩም ራን ኣዝ ኣድሚኒስትራተር ማለት እዩ። ስለዚ ካብኡ ብምቕፃል ዲስክ ፓርት ንፅሕፍ፣ ካብኡ ሊስት ዲስክ። ስለዚ እዚኣ ንርኣያ። ዲስክ ፓርት ስፔስ የብሉን እዩ። ኢንተር ትብልዎ፣ ካብኡ ሊስት ዲስክ ማለት እዩ። ሕጂ እታ ኮምፒውተርኩም እዚአን ክልቲአን ፅሒፍና ኣለና። ካብኡ ብምቕፃል ሰሌክት ዲስክ፣ ፍለሽ ክንደይ እኒአዎ ማለት እዩ። እቲ ኢንተርና ዲስክ 0 እዩ፣ ፍለሽና ከዓ ዲስክ 1 እዩ። ኣብዚ እውን 14 GB። ካሊእ እንድሕር ሃልዩ ኮይኑ ዲስክ 1፣ ዲስክ 2፣ ዲስክ 3 እንዳበለ ይቕፅል ማለት እዩ። ሕዚ ግን ክልተ ጥራይ ስለ ዝኒኦ፣ ሓደ ፍለሽ ጥራይ ስለ ዘእተኹ ዲስክ 1 ኢልዎ ኣሎ ማለት እዩ። ስለዚ መን እየ ደሊኹ? ፍለሽ ስለ ዝኾነ ሰሌክት ዲስክ 1 ትብሉ እሞ ኢንተር ትብልዎ ማለት እዩ። መሪፀ ኣለኹ። ካብኡ ሕጂ ፀገሙ እንታይ ከም ዝኾነ ነቲ ፍለሽ ምርኣይ እንታይ ትብሉ? ኣትራይብ ዲስክ ትብሉ ማለት እዩ። ሕጂ ኣብዚ እንታይ ይብል ኣሎ? ኣትራይብ ዲስክ ምስ በልኩ ኩሉ እቲ ፀባይ ናይታ ኮምፒውተር የርእየኒ ኣሎ። እንታይ እኒኤ? ሪድ ኦንሊ ስቴት ይብል ኣሎ። ሪድ ኦንሊ ስቴት የስ እዩ ዘሎ። ሪድ ኦንሊ የስ እዩ፣ ዝተረፈ ኖ። ስለዚ ሪድ ኦንሊ ስለ ዘሎ ንሳ ሪሙቭ ክገብራ ማለት እዩ። ስለዚ እንድሕር ሪሙቭ ክትገብሩ ኮንኩም ክልተ እኒዋ፣ ኣትራይብ ዲስክ ኢልኩም እቲ ኮንተንት ትርእዩ። ኣትራይብ ዲስክ ሴት ሪድ ኦንሊ እንድሕር ኢልኩሞ ኮንኩም ሪድ ኦንሊ ፋይል ሲስተም ትፈጥሩ። እንድሕር ሪድ ኦንሊ ኮይኑ ከዓ ሪሙቭ ንምግባር ከዓ ኣትራይብ ዲስክ ክሊር ሪድ ኦንሊ ትብሎ ማለት እዩ። ስለዚ ኣትራይብ ዲስክ ክሊር ሪድ ኦንሊ፣ ስፔስ የብሉን እዩ። ኣትራይብ ዲስክ ሪድ ኦንሊ፣ ኣብዚኣ ስፔስ የብላን እየ ማለት እዩ። ካብኡ ኢንተር ትብልዎ። ራይዎ፣ ዲስክ ኣትሪቢዩትስ ክሊርድ ሳክሰስፉሊ። ሕጂ እውን ንመለስ ክንርኢ ናብቲ USB። ናብዚ ክኣቱ ተለኹ ምንም ድሊት ተበልኩ ኣይሰርሕን እዩ። ሕጂ እንታይ ትገብሩ? ፍለሽኩም ሪሙቭ ተትገብርዎ ይምረፅ። ካልኣይ እእትውዎ ማለት እዩ። ካብ ድሕሪኡ ፀገም ንሱ ክፍታሕ እዩ። ካብኡ እቲ ፍለሽ ክፈትዎ። ሕጂ እዚ ኮፒ ካብ ካሊእ ቦታ ከምፅእ ረእዩ። ስክሪንሾት ዝብል ኣሎ፣ ራይት ክሊክ ገይረ ኮፒ፣ ኣብዚ ፍለሽ ከይደ ፔስት። ሕጂ ብዘይ ምንም ፀገም ማለት እዩ። ክትከአል ካደ እዩ ዘሎ። ስለዚ ሪፕሌስ ክብሎ ይኽእል እየ ማለት እዩ፣ ብዘይ ምንም ኤረር። ካልኦት ፋይላት እውን ምግባር ንኽእል ኢና። ሕጂ እዚ ራይት ክሊክ ጌርካ ሰንድ ቱ CCH። ስለዚ ከምዚ ጌርኩም ምስትኻል ትኽእሉ ኢኹም ማለት እዩ። ሕጂ ግን ከይድምሰሰኩም እንድሕር ትደልዩ ኮንኩም፣ ኣብ ፍለሽኩም ዘለዉ ሰብ ከይድምሰልኩም እንድሕር ትደልዩ ኮንኩም፣ ብድጋመ እንታይ ትገብሩ? ሕጂ እውን ስታርት ትኸዱ፣ CMD፣ ካብኡ ራይት ክሊክ፣ ራን ኣዝ ኣድሚኒስትራተር ትብልዎ፣ ፐርሚሽን ስለ ዝደሊ። ካብ ብምቕጻል ዲስክ ፓርት፣ ካብኡ ሊስት ዲስክ፣ ካብኡ ሰሌክት ዲስክ 1 እዩ። ካብኡ ኣትራይብ ዲስክ ሴት ሪድ ኦንሊ። ራእይዎ። እንድሕር እዚኣ ኢልኩም ኮንኩም፣ ሴት እንድሕር ኢልኩም ኮንኩም፣ ኢት ክሬትስ ክሬት ሪድ ኦንሊ USB ማለት እዩ። እንድሕር ክሊር ኢልኩም ኮንኩም ከዓ ሪድ ኦንሊ ሪሙቭ ይገብር። ስለዚ ሕጂ እዚኣ ኢንተር እንድሕር ለያ ኮይና ሳክሰስፉል ነሎ። ሕጂ እታ ፍለሽ ከውፅኣ እሞ ኣውፅእ። ሕጂ ሓንቶ ይሓልፍ ነይሩ፣ ሪኢኹም ኢኹም። ሕጂ ራይት ክሊክ ገብር፣ ድሊት ዝብል መማረፂ የለን። ፔስት ኸ ራእይዎ፣ ዘ ዲስክ ኢዝ ራይት ፕሮቴክትድ ማለት እዩ። ስለዚ ኣብ ፍለሽኩም ዘሎ ፋይል ከይጠፍአኩም ክትገብሩ እንድሕር ደሊኹም ኮንኩም፣ ሴት ሪድ ኦንሊ ትገብርዋ። ካሊእ ግዜ ኮፒ ፔስት ንክትገብሩ ተደሊኹም ከዓ እዛ ክሊር ትብል ማለት እዩ። ስለዚ ናይ ሎማዓንቲ ቱቶርያል እዚኣ ትመስል። እንድሕር ፈቲኹማ ኮንኩም ላይክ ግበሩ፣ ርኽቱም ክፈልጥዋ እውን ሼር ግበሩ ኢኹም። ሳብስክራይብ ምግባር ከይትርስዑ። እታ ናይ ሳብስክራይብ ክትገብሩ ተለኹም ከዓ እታ ናይ ደወል ምልክት ንኽእዋ ኢኹም፣ ምክንያቱም ኣነ ብዘእተኽዎ ቪድዮ መልእኽቲ ክበፅሐኩም ምእንቲ። ስለተኸታተልኩም ብጣዕሚ እየ ዘመስግን። ይቐኒየለይ።